እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ብሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ልክዕ ከም ትማሊ ቅድሚ 2 ዓመት ጩራ ናይ ተስፋ ርኢና። ወዲ ዓሊ ምስ መሳርሕትኡ ኣብ ዝወሰድዎ ስጉምቲ ኣብ ፎርቶ ብዘይገድስ መወዳእቱ ንዓና ንህዝቢ ኤርትራ ኣብ ውሽጥን ኣብ ደገን ብሓፈሻ መወዳእታ ዘይብሉ ተስፋ ይሂብና። ጅግና ይነብርን እዩ፣ ታሪኹ እዩ ዝውረስ። ወዲ ዓልን መሳርሕትኡን ምስ ኩሎም ሓርበኛታት ስውኣትና ትማሊ ካብ ዓለም ሙሉእ ኣብ ፓልቶክ ተራኺቦም ሃገራውያን ኤርትራውያን ክዝክርዎም ኣምስዮም። ካብቶም ኣብኡ መጺኦም መልእኽቲ ናይ ስምረትን ጽንዓትን ዘመሓላለፉልና ክብርቲ በዓልቲ ቤቱ ንወዲ ዓሊ በኺታ፣ ኣባላት ዓርቢ ሓርነት ካብ ኣስመራ ብቐጥታ፣ ፍትውቲ ድምፃዊት ኣልማዝ ኣረጋይ ምስ ብዙሓት ሙዚቀኛታትን ደረስትን እዮም። ንብሙሉኡ ኣብዚ ከቕርበልኩም ግዜ ኣየፍቀደለይን እዩ፣ ግን ካብኡ ቁንጩል ኣቢለ ከቕርበልኩም እየ። ቅድሚኡ ግን ሓጻር ዕላል ምስቲ ትንታኒኡን ዕላሉን ዘይጽገብ ክቡር ገዲም ተጋዳላይ ንዓይ ግን ወላድየይ ኣሕመድ ቀይሲ ኣለና። ከም ወትሩ ኤዲ ንወዲ ዓሊ ዝምልከት መልእኽቲ ሒዙልና መጺኡ ኣሎ። ሰናይ ምክትታል። ኣደ ትውልደይ ሓበና ጀጋኑ ንድንግል ከርስኺ እንታዋይ ክዕና መኪተልክለኹ ህይወት ክሓልፈልኪ ጥራይ። ድምጺ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ሬድዮ መድረኽ መደብ መንእሰያት፣ ሎማዓንቲ ገዲም ተጋዳላይ ኣሕመድ ሳልሕ ኣልቀይሲ፣ ንዓይ ድማ ኣቦይን መምህረይን ሒዘልኩም ቀሪበ ኣለኹ። ብምኽንያት ካልኣይ ዓመት ስርሒት ፎርቶ ክንዛረብ ፍቓደኛ ምዃንካ ብስም ሬድዮ መድረኽ መደብ መንእሰያት የመስግነካ። ናብቲ ቀዳማይ ሕቶይ ክሰግር፣ እቲ ንስርዓት ኢሳያስ ራዕዲ ዘእተወ፣ ንህዝቢ ኤርትራ ድማ ተስፋ ዝሃበ ስርሒት ፎርቶ ድሮ ካልኣይ ዓመቱ ገይሩ ኣሎ። እዚ ስርሒት እዚ ኪኖ ዝኽርን ትዝታን ንህዝቢ ኤርትራ እንታይ ትርጉም ይህቦ? ኣብ መጀመርያ መደብ መንእሰያት ኣብ ሬድዮ መድረኽ እንዳመስገንኩ፣ ብዛዕባ እዚ ኣጋጣሚ ወይ እዚ ስርሒት ሓደ ዓቢ ታሪኽ፣ ዓቢ ክፋል ናቱ ስጋብ ሕጂ ክንፈልጦ ዘይከኣልና እዩ። ምኽንያቱ እቲ ምንቅስቃስ ኣጀማምራ ናቱ፣ መደምደምታ ናቱ ኩሉ ትራጀዲ እዩ። ስለዚስ ብዙሕ ነገራት ኣነ ከም ዝመስለኒ ምስ ግዜ እንዳበርሀ እንዳተፈለጠ ክመጽእ እዩ። ግን ብሓፈሽኡ እቲ ስርሒት ዳርጋ ነቲ ትርግታ ናይ ህዝቢ፣ ናይ ኩሉ ደላዊ ለውጢ ናይ ብሓቂ ናቱ ትርጉም እዩ ነይሩ። ከመይ ገይሩ ኣብዚ መደምደምታ ከም ዝበጽሐ እዚ ቀስ ኢልና ንርእዮ። ግን ድልየት ናይ ኩሉ ህዝቢ ከም ዝኾነ፣ ብፍላይ እቲ ኣዋጅ ዝኣወጆ ብሬድዮ፣ እቲ ሰለስተ ነጥብታት ዝጠቐስዎን፣ ሓደ ምውራድ ናይ ፕሬዚደንት፣ ክልተ ምስራሕ ቤት ቅዋም፣ ሰለስተ ሓድሽ ትካላዊ ዝኾነ ዓይነት መንግስቲ ምዃን። እዚ ከም ዓቢ ክሲ ተወሲዱ ኣንጻር ነቲኦም ስልጣን ባሕትዮም ዘለዉ ስለ ዝተረኣየ፣ ዲማንድስ ናይ ኩሉ ህዝቢ ከም ዝኾነ ከይሓሰቡ ብቐጥታ ናቶም ታርጌት ኣብቲኦም ሰባት ኣብቲ ምንቅስቃስ ኮይኑ ከም ናይ ውዲት፣ ከም ከዳዕቲ፣ መብዛሕትኡ ቦታን ሓላፍነት ዘለዎም ኣብቲ መንግስትን ኣብቲ ሰራዊትን እዮም። ብድሕሪኡ ምስ ምምጻእ እቲ ፍሽለት ናይቲ ምንቅስቃስ ወይ ኣብቲ መደምደምታ ንሶም ዝደልይዎ ክበጽሕ ስለ ዝጸገመ፣ ኣብ ትራጀዲ ተወዲኣ እቲኣ ነገር፣ እቲ ዝኸፍአ ነገር ስጉምቲ ዝወሰደ እቲ መንግስቲ ብኢሳያስን ሰዓብቱን ዘለዎ ውሽጢ ስልጣን እዩ። ምኽንያቱ ኩሉ ሰብ ክንከስስ ኣይንኽእልን ኢና፣ ኣለዉ ጥዑያት ሰባት ኣብቲ መንግስቲ። እዚ ክንኣምነሉ ዘለና ጉዳይ እዩ። ናቶም ምኽንያታት ይህልዎም ይኾኑ፣ ኣብ ዕድመ ዓብዮም ብኻልእ መገዲ ለውጢ ክመጽእ ይኽእል እዩ በሃልቲ ይኾኑ። ግን ኣብ ታሪኾምን ገለመታትን ዝምስክረሎም እዩ ሃገራውነቶም። ግን ኣሎ ግሩፕ ኣብቲ ስርዓት፣ ከምዚ ዝብሉ ናይቲ ፕሬዚደንት ወፂኦም ዝሃብዎ መግለፅታት ብጣዕሚ ምስቲ ቃልሲ ናይ 10 ዓመታት ዝፃረር፣ ብቐጥታ የማነ ገብረኣብ ምንቅስቃስ ናይ እስላም ኢሉ። እቲ ስጉምቲ ዝተወሰደ ኩሉ ኣብ ልዕሊ ካድረታት ናይ እስላም። ናይ ብሓቂ እቲ ዝኸፍአ ነገር ኣነ ኮይኑ ዝረኣየኒ ከም ውፅኢት ናይቲ ምንቅስቃስ እቲ መደምደምታ ናቱ ዘይኮነ፣ እቲ ተኾሊፉ እቲ ዝጥለፍ ዝነበረ ዘይኮነ፣ እቲ ስጉምቲ ዝተወሰደ ዲስቶርትድ ገይሮም ኣብ ውሽጢ እቲ ሕብረተሰብ ምክፍፋል ንምፍጣር ናይ ሰላም ምንቅስቃስ እዩ። ካብኡ ዝተወሰደ ስጉምቲ እቲኦም ፊገርስ ዝበሃሉ ናይ እስላም በዓል ዑመሮ፣ በዓል ዓብደላ፣ በዓል ዑመር ጠዊል፣ በዓል ብዙሓት እዮም። ንሳቶም ብዙሕ ኣይዝክርን እየ። ኩሎም ሓላፍነት ዝነበሮም፣ ተራ ዝነበሮም ኣብዚ ሰውራ እዩ። ኩሎም ቤት ማእሰርቲ፣ ኣብ ቤት ማእሰርቲ ኤርትራ ኣቲኻ ማለት እዩ፣ ንዓለም ክትቃነዋ ማለት እዩ። ቤት ማእሰርቲ ከም ማንም ቤት ማእሰርቲ ኣይኮነን። ቻው ምባላ እዩ ነዚኣ እንተሲ። እዚ ናይ ብሓቂ ዓቢ ስምብራት ፈጢሩ ኣብ ሓድነት ናይ ህዝቢ ኤርትራ። ሕቶ ናይቲ ስልጣን ኣይኮነን። ኣገባብ ኣፈታትሓን ኣተዓዳድላን ናይቲ ጉዳይ ክንዲ ብቐጥታ ዝኸዱ እቲ ኢሹ ንሶም ዘልዕልዎ፣ ብቐጥታ እቲ ኮንትራዲክሽን ኣብቲ ውሽጢ ሕብረተሰብ ኣይነበረን ከዓ። ብኸምኡ ይጥመትን ነይሩ ከዓ። ግን ኣነ መስለኒ ህዝቢ ኤርትራ ለባም እዩ። ዝገርም ነገር፣ ጽላለ ካብቲ መንግስቲ እዩ እምበር፣ ህዝቢ ለባም እዩ። ብድሕሪኡ ዝተወሰደ ስጉምትታት፣ ኣስላም፣ ክርስትያን፣ ገለመታት ኣይተባህለን፣ ንስድራ ቤት ናይ ወዲ ዓሊ ኣልዮም፣ ኩሎም ኣልዮሞም። እቲ ምግምጋም ካብ ዝተፈላለየ፣ ኣነ ብዙሕ ንጹር ነገራት ኣሎ እቲ ምንቅስቃስ፣ ግን እቲ ጉዳይ ንዓና ዘተሓሳስብ ኣገባብ ኣተዓዳድያ ናይቲ መንግስቲ ብዛዕባ እዚ ሕቶ እዩ። ቅዋም ክገብሩ ኣይደለዩን። ቅድሚ ሕጂ ከማን ኣይገበርዎን። ኣዳዕዲዖም ተዛሪቦም፣ ብሕጂ ከማን ኣይገብርዎን እዮም። እዚ ኩሉ ዝገብርዎ ዘለዉ ስትራተጂ፣ ንዘለኣለም የመሓዳርና ኢሳያስ ክሳብ ሕጂ እምነቶም ከምኡ እዩ። ኣብ ከምኡሲ ድላይ ንግበሩ፣ ግን ኣብ ሓድነት ናይ ህዝቢ ብጣዕሚ ተኣፋፊ ጉዳይ እዩ። ኣነ መስለኒ እዚኣ ነገር ክትሕሰበላ ዘለዋ ጉዳይ እዩ። እቲ ክሕሰበሉ ዘለዎ ጉዳይ እዩ። ሓቂ እዩ፣ ህዝቢ ኤርትራ ለባም ህዝቢ እዩ። ኣብ ኣገባብ ኣተሓሕዝኡ፣ ኣተኣላልይኡ ነቲ ጉዳይን ብምንጽብራቕ ነቲ ዝተገበረ ኣተኣላልያ ናይ ስድራ ቤት ናይቲኦም ዝተኣሰሩ፣ ኣብ ልዕሊኦም ስጉምቲ ዝተወሰደ ክረኣ ይከኣል። ግን ሓንቲ መተንበሂት ነገር ኩሉ ሰብ ክፈልጣ ዝግባእ፣ መንግስቲ ኤርትራ ነቲ ግርጭታት ኣብቲ ውሽጢ ሕብረተሰብ ክትጻወተሉ ጀሚራ እያ። ስለዚ ጥንቃቐ ካብ ዝኾነ ሃገራዊ ዜጋ፣ ካብ ምንታይ ብሄር፣ ካብ እንታይ ሃይማኖት ብዘይግድስ፣ ሃገራዊ ዜጋ ኤርትራዊ ነዚ ነገር ከስተብህለሉ ይግባእ እዩ ዝስምዓኒ። ኦኬ። ሕጂ ኣቐዲምካ ህዝቢ ኤርትራ ለባም እዩ ኢልካዮ፣ ሓቅኻ። ግን ኣብዚ እዋን እዚ፣ እዚ ኩሉ በደላት እንዳተገብረሉ፣ ብዘይካ ስርሒት ፎርቶ ካልእ ስጉምቲ ዝተወስደሉ ስርሒታት ዘይምህላዉ ኸ እንታይ ይመስለካ? ሓደ እቲ ስርዓት ክጥንቀቕ ጀሚሩ፣ ነቲ ክእለ ኣልዩ፣ ነቲ ሃጓፍ ዝበሃል ብናይ ጸጥታ ዓይኒ ኣብቲ ውሽጢ ስርዓት ንዕኡ እንታይ ስሙ፣ ከም ዝጥንቀቐሉ ክግበር ተኻኢሉ፣ ሓድሽ ኣገባባት ሕጂ ንሰምዖ ዘለና ሓድሽ ፓርቲ፣ ሓድሽ ምትእኽኻብ ናይቲኦም ኮር ዝበሃሉ ናይቲ ስርዓት ኦልሬዲ ጀሚሩ፣ ኣብ ውሽጢ ዘይኮነስ ዋላ ኣብ ወጻኢ ከማን ተኒኦሞም ኣለዉ። እዚ እቲ መጠንቀቕታ ግን፣ ኣነ ከም ዝመስለኒ ሓደ ሕጊ ኣሎ ኣብዚ ዓለም እዚ። ናይ ፎርቶ እቲኣ ስፓርክ እያ ጀሚራ። ናይ ፎርቶ ግድነት 100 ካብ 100 ካብ ናይ ፎርቶ ስጉምቲ ክድገም ዶ ትኸውን ገለመታት ዘይኮነስ፣ እቲ ተቃውሞ እንዳሰፍሐ፣ መልክዓቱ እንዳተቐየረ ይመጽእ ኣሎ። ኣነስ እንድዒ ምርጫ፣ ናይ ብሓቂ ምርጫ ተተገበረ ኤርትራ ነዚኦም ሰባት ዝመርጽ የለን። ድሕሪ 25 ዓመት ዲዛስተር ኣብ ሓንቲ ሃገር እሞ ብስም ንሕና ኢና ሰውራ ነካይዶ ነርና፣ ንሕና ኢና ገለመታት ዝብሉ ሰባት ኣነስ እንድዒ ምዃን ሕጅስ ናይ ኣብ ስልጣን ይሃልዉ ዘይሃልዉ ዘይኮነስ ንሕና ኣብ ምኽሳስ ደረጃ ኢና በፂሕና ዘለና። ምክንያቱ ምቕታል ናይ ሰባት፣ ምጥፋእ ናይ ሰባት ኢና ኣቲናዮ ዘለና እቲ መድረኽ። ስለዚ እዚ ስርዓት ክእል ኣለዎ። ኣብቲ ውሽጢ ስርዓት ግን ናይ ብሓቂ ብሕጊ ክኽሰሱ ዝግብኦም ሰባት ኣለዉ። ምክንያቱስ እዚ ኩሉ ዝጠፍአ ታስሙ ኣዲኡ ዝረገመቶ ኣይኮነን። ብስም ምቅዋም ይሃልወና፣ ብስም እዚ ፕሬዚደንት ኣይንደልዮን ኢና ኢልካስ ንሰብ ትጥፍእ። ኣብ ምንታይ ዓለም ኢና ንነብር ዘለና? ኣብ 21 ክፍለ ዘመን ኢና ንነብር ዘለና። ኣብ ቆዶ ድላይካ ትዛረብ፣ ግን ኣብ ኤርትራ እዚ ሓጢኣት። ስለዚ እዚኦም ሰባት በቲ ንሶም ገበን ዝገበርዎ ኣብ ቤት ፍርዲ ቀርቡ ኣለዎም። ውዒሉስ ሓዲሩ ክመፅእ እዩ። እቲ ተቃውሞ እንዳሰፍሐ እንዳሰፍሐ ቅድሚ ሕጂ ሰብ ነብሳ ሒዛ ትኸይድ ነይራ። ምክንያቱስ እዚኦም ሰባት ተጋዲሎም ኣምፅኦም ትብል ንስኻ በይኖም እዮም ኣምፅኦሞ። ህዝቢ ኤርትራ እዮም ኣምፅኡ ናፅነት። ትምክሕቲ ናይ ገሊኦም ንሕና ኩላትና ሰላ ህዝቢ ኤርትራ ኢና ሰብ ኮይንና እምበር ኣዮም ኩሉ ሓደ ካባና ፈቆዶ ከይዱ ምስ ተርሐ ነይሩ ምስ ተወድኣ እቲኣ ስቶርያ። ግን እዚኦም ሰባት ስጋብ ሕጂ ሽቅጡላ እዚኣ ናቶም ኣብ ሰውራ ምህላዎም ከም ኣጋጣሚ ናይ ታሪክ ኮይኑስ ከም መርሕነት መፂኦም እዚ ኩሉ በደል ኣብ ልዕሊ ህዝቢ ሎሚ መንእሰይ ተዋሪዱ፣ ህዝቢ ተዋሪዱ። ኤርትራዊ ድሕሪ ወዲ ሱርያ እዩ ዝስራዕ። ሰብ እሞ ኣብ ሱርያ ዝግበር ዘሎ ዕንወትን ገለ መሳተን እዚ ኩላትና ንሪኦ ኣለና። ግን ኣብቲ ናይ ስደትን ከርተትን ንሰምዖን ንሪኦን ኤርትራዊ ካልኣይ ደረጃ ሒዙ ኣሎ። ስለዚ እዚ ህዝብስ ተጋዲሉስ ተሰዊኡ ምእንቲ እንደገና ከዓ ክስደድ፣ እንደገና ከዓ ኣብ ሓዲስ ከርተት እዚ ንገዛ ርእሱ ገበን፣ ዓብዪ ገበን ክሕሰበሉ ዝግባእ ጉዳይ እዩ። ኦኬ፣ ቁሩብ ትንክፍ ኣቢልካያ ጸኒሕካ፣ ቀዲምካ ብዛዕባ እቲ ናይ ኣብዚ ቅድሚ 2 ዓመት ዝተራእየ እቲ ጅግንነት እዩ። እዚ ኸኒ ዝድገም እንድሕር ኮይኑ እንታይ መሲሉ? ዝድገም ዶ መስለካ? እንድሕር ክድገም ኮይኑ ብምንታይ መንገዲ ኢልካ ንስኻ ቁሩብ ትሓስቦ? ኣነስ ጸገም ኮይኑ ይስምዓኒ ትንቢት ክንምጽእ። ግን ሓፈሻዊ ኣብቲ ደረጃ ህዝቢ ኣንጻር ናይቲ ስርዓት ምህላው በፂሕና ኢና። ድሕሪ ዝመፅእ ቨሪ ቴክኒካል እዩ። እቲ ሰራዊት ድዩ ዝመፅእ፣ ብመልክዕ ናይ ሜዳን ተሕሪር ናይ ግብፂ ድዩ ዝመፅእ፣ ብካልእ መልክዓት ድዩ ዝመፅእ፣ እዚ ካልእ ዘረባ እዩ። ግን ህዝቢ ኤርትራ ኣብ መወዳእታ ንሱ ብሓደ ሳይድ፣ እቲ ስርዓት በቲ ካልእ ሳይድ። ስለዚ ንሕና ትንቢት ከምዚ ክኸውን እዩ፣ ከምዚ ክኸውን እዩ ይኮነን። እቲ ፖለቲካል ፎርስስ ኣብ ኤርትራ ኮይኑ ኣብ ካልእ ኮይኑ ንሱ ክበስል ኣለዎ። እቲ ተቃዋማይ ሓይሊ ዝበሃል ኦፖዚሽን ንሱ ክበስል ኣለዎ። ስለዚ እቲ ውዒላ ሓዲራ መዓልቲ ኣላ። ኦኬ። ተራ ናይ መንእሰይ ከ ከመይ ክኸውን ትግምት? ኣነ እቲኣ መሰረታዊት ሕቶ ኮይና ትስምዓኒ ናይ መንእሰይ ሕቶ እያ። እዚ ኩሉ ዘሎ ሕጂ፣ እዚ ኩሉ ዝኣረገ እዩ። ግን ኣሪጉ ዝብርኮቶ የብሉን ማለት ኣይኮንኩን። ምኽሪ፣ ተመክሮ፣ ብዙሕ ነገራት ኣሎ። ግን ኣደራዕ ዝኾነ ናይዚ ስርዓት ዝወረዶ መንእሰይ እዩ። እንተ በቲ ናቱ ዘይውዳእ መወዳእታ ዘይብሉ ናይ ሃገራዊ ኣገልግሎት፣ እንተ ብስደት፣ እንተ ብናይ ሳይና፣ እንተ ብኻልእ፣ እንተ ብምጥሓል፣ ኣብ መወዳእታ ፕራይስ ዋጋ ዝኸፍል እቲ መንእሰይ እዩ። ብሕጂ ክመፅእ ዝኽእል ፊውቸር ክስእሎ ዝኽእል እቲ መንእሰይ እዩ። ኣነ ስጋብ ሕጂ ናይ መንእሰይ ናይ ብሓቂ ዘተሓሳስብ ነገር እዩ። እዚ መንእሰይ ከመይ ክሰርሕ ይግባእ? ኣነ ይመስለኒ ኣብዚኣ እዋን ክልተ ሕቶታት ኣለዋ። ወላ እዚ ኩሉ ተቃዋማይ፣ እዚ ሞዛይክ ናይ ኦፖዚሽን ንሪኦ ዘለና ዝፈላለ ኣይመስለንን ኣብ ምውዳቕ ናይቲ ስርዓት። እዚኣ ቀዳመይቲ ነጥቢ። ካልኣይቲ ነጥቢ ኣገዳሲት ክሕሰበላ ዝግባእ እሙን ዝኾነ መሰጋገሪ መድረኽ ስጋብ ቅዋም ዝቐውም፣ ስጋብ ትካላት ናይ ፌደራል መንግስቲ ስጋብ ዝቐውም፣ እዚ መሰጋገሪ መድረኽ ከመይ ጌርካ እሙን ከም ትገብሮ ተሳተፍነት ናይ ዝተፈላለዩ ሓይልታትን ናይ ኩሉ ህዝብን ከም ዝህሉ። እዚአን እየን ክልተ ነጥብታት። መንእሰይ ድሕር ኮይኖም ዓወት ኣላ ማለት እዩ። ካብ ካልእ ድራማ ከይኣተና ናይ ፖለቲካ ሃለውለዋት ዝምፅዎ እዚኦም ተቃወምትን ገለመታት፣ ዋላ እቲኦም ተቃወምቲ ሲ ካብዚኦም ክልተ ነጥብታት ወፂኦም ዝገብሮ ነገር የብሎምን። ዝተረፈ ዳሕራይ፣ ዝተረፈ ናፃ ምስ ኮነት ሃገር፣ ዝተረፈ ኣብ መወዳእታ ትካላት ምስ ኣቆመት ሃገር፣ ኣብቲ እዋን ሰብ ክዛረብ ይኽእል እዩ። እንታይ ዓይነት መልክዕ ስርዓት እዩ ዘድሊ፣ እዚ ናቱ እንታይ ሽሙ እጅትሃድ ይበሃል ብዓረብ። ግን ዝተረፈ ብዚ እዋን ብጀካ እዚአን ክልተ ነጥብታት የብልናን። መንእሰይ እዚአን ክልተ ኣብ ቅድሚኡ ሰሪዑ ክንቀሳቐስ ኣለዎ። ሓድነቱ ክረጋግፅ ኣለዎ። እቲ ሕቶ ብዓብዩ ሕቶ እዚ ህዝቢ እዚ ኩሉ ዋጋ ከፊልዎ ዘሎ ኣብ መወዳእታ ስደት ዶ ብክብረት ኣብ ሃገርካ ምንባር? ካልእ ፍልስፍናታት ናይ ኢትዮጵያ ዶ ናይ ገለመታት ዶ ናይ ዶብ ዘረባታት፣ ናይ ዶብ ዘረባታት እንታይ ኣሎ? ናይ ዶብ ዘረባታት እቲ ንሶም ዘቕርብዎ ዘሎ እኳ ንገዛ ርእሱ መርገም እዩ። መጀመርያ ናይቲ ቤት ፍርዲ ክቕበሉ ኣለዎም። ዳሕራይ ኣብ ግብሪ ይውዕል፣ ዳሕራይ ንሕና ዝምድና ንገብር። ኣየን ኢና ንዛረብ ዘለና? ጠፊኡ ዘሎ ባድመ ኣይኮነን። ጠፊኡ ዘሎ ኩሉ እቲ ልሙዕ ኤርያ ናይ በዳ እዩ። ነዚኣ ነጢ ዝዘከራ ሰብ የለን። ስለዚ ዋላ እቲ ሕጊ፣ ዋላ እቲ ፍርዲ፣ ብቤት ፍርዲ እዚ ናይ ዓለም ገለመታት ዝበሃል ንገዛ ርእሱ ሃሲዎ እዩ ንህዝቢ ኤርትራ። ከመይ ገይሩ እቲ ጠንቂ ጀሚሩ እቲ ጉዳይ ሓደ ርእሱ ዝኸኣለ እዩ። ግን ስርዓት ኣብ ኣስመራ ብባድመ ስለ ዝተወድአት ብባድመ ገይራ ክትድምድም ኣለዋ። ምክንያቱ ናቱ ዕድመ ክንውሕ። ግን እቲ ካልእ ዝጠፍአ ዓቢ ካብ ባድመ በዳ ልሙዕ መሬታት ብኣማኢት ኪሎ ሜተራታት ዘሎ ኩሉ ጠፊኡ እዩ። ኩሉ ንኢትዮጵያ እዩ ትብል። ንሱ ኣይግድስን ሓንቲ መዓልቲ ላ ዘረባ ብዛዕባኡ። ግን ኣነስ እዚ ዝኮልፈና ኣይኮነን። ኣብቲ ቀንዲ ቃልስና ኣብዚአን ክልተ ነጥብታት ክትኩር ኣሎ። ምውዳቕ ናይቲ ስርዓት፣ እሙን ዝኾነ መሰጋገሪ መድረኽ ስጋብ ትካላት ናይ መንግስቲ ዝኸውን። እዚ ኩሉ ኣነ ተቃዋማይ እዩ ዝብል ነዚአን ይኣምነለን እንተኾነ፣ እነሀ ጎልጎል፣ እነሀ ፈረስ። መንእሰይ እቲ ቀዳማይ ቡሽ ክገብር ዝኽእል ነዚ ነገር እቲ መንእሰይ። ስለዚ መንእሰይ እቲ ቀዳምነት ሓላፍነት ኣብ መወዳእታ መርገም ክመፅእ ተኾነ ኣብ ልዕሊ መንእሰይ እዩ መርገም ዝመፅእ፣ ኣብ ልዕሊ እቲኦም ኣረገውቲ ይኮነን። ፅቡቕ ናቶም ሕማቕ ናቶም ኦልሬዲ ተወዲኡ እዩ ናይቶም ኣረገውቲ። ብሕጂ ዘሎ ጀነሬሽን ግን ናቱ ተራ ክፈልጥ ኣለዎ። በዚኣ መሰረት ናይ መድረኽ ሕቶ እቲ ቀዳማይ ዕላማ ከመይ ገይሩ ነቲ ምንቅስቃስ ናይ መንእሰይ ኣብ ጎኑ ኮይኑ ባይታ ክፈጥረሉ ኣለዎ። ወይ እቲ መድረኽ እውን ኣድላይ ኣይኮነን ነዚኣ ተራ ክፃወት እንተዘይከኣለ። ስለዚ ዓብዪ ዕማም የፅብዮም ዘለዉ እዚኦም መንእሰይ። ስቕ ኢልካ ሃለውለው ኣከለ ዶ ኣከለ፣ ኣነ ፖለቲካ ብውልቀ ሰባት ዝግምገም ኣይኮነን። ይዕበ ይንኣስ ኣብ ተመክሮና ከላ ህዝቢ ኤርትራ ኢና ሰብ ኮይና። የለን ብውልቁ መፂኡ ዝፈጠሮ እቲ መረተብ ዝበሃል የለን። ህዝቢ ኤርትራ እዩ ፈጢርዎ። ነቲ ኩሉ ጅግንነት ንሕና ንኣሽቱ ተዋሳእቲ ኢና ትከይስ። ሎሚ ነብስና ዓቢና ክንጥምት ኢና። ስለዚ እዚ ኩሉ ክሕሰበሉ ዝግባእ ነገራት ኮይኑ ይስምዓኒ። መንእሰይ ሓላፍነቱ ክሽከም ኣለዎ። መንእሰይ ተንቀሳቒሱ ሓድነቱ ኣብ ውሽጢ ኣብዚአን ክልተ ነጥብታት፣ ውዳቕ ናይ ስርዓት፣ እሙን ዝኾነ መሰጋገሪ መድረኽ ምፍጣር። ብኸመይ መልክዕ፣ ብኸመይ ዕላማ ዲያሎግ ይጅምር። እቲ ዳሕራይ እምበር ብኸምዚ ተወዲኡ። ሎሚ መንእሰይ የለን ኣብ ኤርትራ፣ ኣባሪሮሞ እዮም። መንእሰይ ኣብ ፈቐዶ ወይ መይቱ ብሰይና ወይ መይቱ ኣብ ደዘርት ናይ ሊብያ ወይ ኣብ ደቡብ ጠፊኡ። ናይ ብሓቂ ዝተሓሳስበካ እዩ እቲ ነገር። እዚኣ ዓዲ ናበይ ገፃ እያ ትኸይድ ዘላ? የለን እኳ መሬት ብዘይ ህዝብስ ትርጉም ይብሉ ኣብ መወዳእታ። ሶ ኣነ ሓላፍነት ናይ መንእሰይ ዲያሎግ ክጅምር ኣለዎ፣ ሰፊሕ ዲያሎግ። ፍልስፍና ከየብዛሕና እንታይ ኢና ንደሊ? እዚአን ክልተ ነጥብታት ክንማልእ ድሕር ኮይና ተዓዊትና ማለት እዩ። ዝተረፈ እዩ ቴክኒካል። ኩሉ ሓደ መገዲ የዋፅኦ ድሕራይ። እዚኣ ኣነ ናተይ ቃል ክብላ ዝደሊ ነዚኦም መንእሰይ። Thank you። የቐንየልና ቄሲ። ልዕሊ እዚ እሞ እንታይ ክበሃል ይከኣል? ኣብ ካልእ ኣብ ካልእ መደባት ክትመጽእ ዕድሜና ኣኽቢርካ ክትመጽእ ከዓኒ ተስፋ እናገበርና የቐንየልና። شكرا، شكرا، شكرا. ንሓንቲ ደቂቕ ሰላም ክትብለኩም፣ እዚ ኩሉ ሰብ ተገዲሱ እንዳገበረስ፣ ኣነ ከዓ እቲ ፓርት ኦፍ ኢት ክኸውን ኢላ፣ በኺታ ሰይቲ ወዲ ዓሊ ሓንሳእ ሰላም ክትብለኩም እያ። መርሐባ፣ ከፎ አምሴኩም ወከፎ ዐልኩም እግል ኢበልቱ ለአቴክሮ፣ ወበትብልዎ ኣለኩም ብዙሕ ሓበን ዝሰማዓኒ ስሜት ናይ በዓል ቤቼ እብ ሓበን ረፍዕዎ ዲብ ህሌኩም ወትትዕቦ ዲብ ህሌኩም ከእግል እወስእ ኣነ እንዴ ቤልኮቱ ለአቴኮ ለወስየቼ ሄኒ አወለን እንሻአላህ ዲብ አውርሓት ቀሪብ ክእኒ ዲብ አስመራ እንዴ ተአከብኩም ከአኬበ ትወዱ። ካልእ እግል እወሴኩም ዲበ ለሐዴ፣ እብ ትግረ ዕን በኬ ዕን ጋይሰት ተሐይሳ ልብሎ። ከንሕነ ለንዛም ለሀላ ዲብ ኤሪትርያ ለሀንቶት ለሀላ ሰባት ምገብሽ ወሰማ ከኩሉ ለጌሳ ሐላስ ጌሳ ለጌሳ ጌሳ እድሁ እንደ አፍገራ ከመነ አርድ አዳም ኢልስሕብ ላኪን ዲብ ሕፍረት እብ ርሑ ዲብ ሀላ ዲብ ሕፍረት ዲብ ሀላ ከማን ይምክን ህቱ ለአከበነ ጋይሳም ለህለው። እብሊ ሰበብ አነ ለወስየቼ ሚተ ሽወይ እግል ተአተላሉ፣ ብሩም ቱ ለትወድዉ ለህሌኩም እግል ተአተላሉ ወከማን፣ عشان يكون عمل، እብ ዐመል እግል ልግበእ በደለን ምን ንሕና مش عارف، المهم ንዳል ቱ። ወላኪን በደል ሽወየ ሂጋነ ከማን ብዱሕ በርሚል ገብእ ወሸቁልና እብ ማዕለገት ለአትረፍናሁ ምኒነ ለህግየ እበ በርሚል ከእበ ሽቁል እቡ ምን እንተርጅማ ተሐይስ አነ እብል። ወብዙሕ አነ ኤሪትርይን እግለ እግልና ያዕኒ ሐበነውና ወአሕተረመውና ወስሜት ብሩም ረፍዑ ለህለው፣ بالرغم من أنه يعني سعيد ما أفضل من الأبطال اللي راحت ولا أفضل من الأبطال اللي موجودين في السجون. فمعليش مقدرة بدوح يعني كمان እግል ሂጋይ አለብዬታ፣ ወላኪን ወስየቼ እግልኩም፣ ዲብ ወቅት ሐጪር ከማን እግል ተቅሮጮ ምንኩም ለህግያ፣ ወኢንሻአላህ አኬባኩም ወሕኩመትኩም ዲብ ሽሁር ቀሪባ፣ ዲቡ እብ ግሩም እሰምዓ፣ ወላ ሸዐብ ከማን ሽወየ ተአፈጉሩ ምን አልአዝመ ለዐሌሁ ዲ፣ ወሹክረን። ሓለንጋይ ቁመት ሽደናይ ዕሩብ መሸፈሉ ወይና። ካንዶ ሓሊፉ ተበጁ ኣብ ሸዊት ዕድመ ተቖጽዩ ሓመድ ተደብዩ። ሓለንጋይ ቁመት ሽደናይ ዕሩብ መሸከሉ ወይና። ካንዶ ሓሊፉ ተበጁ ኣብ ሸዊት ዕድመ ተቖጽዩ ሓመድ ተደብዩ። ሽምጡ ገቲሩ ክወርወር ግንባሩ ሂቡ ንዓረር ብደሙ ዓወት ክብሰር። ወይናይ ስኸይዱ ሰዓቦ ዝናሩ ዕጥቕ ኣርክቦ። ነዛ ለምለም ምድረ ገነት ኤሪትራና ናደ ክብረት። ዝወደካ ንሓርነት ዝወረስ ናትካ ጅግንነት ኣንበሳ ሓየት። ነዛ ለምለም ምድረ ገነት ኤሪትራና ናደ ክብረት። ዝወደካ ንሓርነት ዝወረስ ናትካ ጅግንነት ኣንበሳ ሓየት። ብብርዒ ድርቃም ናይ ዓጽሙ ብቐለም ጽራር ናይ ደሙ ለበዋ ኣብ ጽላት ከቲሙ። ወይናይ ተላቢዩ ጠሊሙ ሕድሪ ክንቅጽል ዕማሙ። ብረዚን ሞት መሪር ጽዋእ ንሓርነት ኮይኑ ሞባእ። ወይናይ ከይዱ ለምለም ሰቲ ሓድጊ ገዲፉ ወረስቲ ሽሕ ተኸተልቲ። ብረዚን ሞት መሪር ጽዋእ ንሓርነት ኮይኑ ሞባእ። ወይናይ ከይዱ ለምለም ሰቲ ሓድጊ ገዲፉ ወረስቲ ሽሕ ተኸተልቲ። ወይናይ ስኢና ዕምባባ ዓወትና ግን ተቓሪባ ብደምካ ፈርያ ጨብጭባ። ወይናይ ንዓኻ ስኢና ብሳላኻ ግን ሰሲና። ወይናይ ንዓኻ ስኢና ብሳላኻ ግን ሰሲና። ወይናይ ንዓኻ ስኢና ብሳላኻ ግን ሰሲና። ሰላም ክብለኩም እዩ እሞ ሰላምታ ካብ ኣንበሳ ዓዲ ተቐበሉ እሞ ሰላም በሎም። Go ahead. ሰላማት ኩላትኩም ካብ ላዕሊ ክሳብ ታሕቲ ዘለኹም። ብጣዕሚ የመስግን። ንካልኣይ ዓመት ናይ ሰዒድ ዓሊ ፊዳ ናይ ብጣዕሚ የመስግን። ብጣዕሚ ዝሕበን ናይ ወዲ ዓሊ። ተስፋ ገብር በዓልቲ ቤቱ እውን ክትህልዋ ኣብዚ ቦታ እዚ። ነቲ ወዲ ዓሊ ዝጀመሮ ነገር ኩሉ ኣብ ዕላምኡ ክበፅሕ ምዃኑ በዚ ኣጋጣሚ እዚ ከረጋግፀልኩም እፈቱ። ስለዚ እቲ ኩሉ ኣብዚ ላዕልን ታሕትን ዘለኩም ኣብ ፓልቶክ ተጋባእቲ ናይ ካልኣይ ዓመት ናይ ሰዒድ ዓሊ ሒጃዝ ዝገበርኩሞ ኩሉ ነገር ሕነ ይስምዓኒ። ሎማዓንቲ ብንብዓት እየ ተሓፂበ ውዒለ። ናይ ብሓቂ ዓሊ ወዲ ዓሊ ዘበገሶን ዝወልዖን ሽግ ልዕሊ ዝኾነ ነገር ንዓይ የሐጉሰኒ እዩ። ስለዚ እዚ ዋላ ሓንቲ ክገልፆ ኣይክእልን እየ። በቃ ናይ ወዲ ዓሊ ኣብ ሓደ ዕላማ ክበፅሕ ምዃኑ ግን ይፈልጥ እየ። ክበፅሕ እዩ ግን ንኩላትኩም ሓደ ነገር ኣብ ውሽጢ ኤርትራ ደፊረ ዝዛረበኩም ዘለኹ ኩላትኩም ሓደ እዋን እቲ ፓልቶክ ኣብ ዝተፈላለየ ቦታ ዓለም ኮንኩም ትገብርዎ ዘለኹም ኣብ ኤርትራ ተኣኻኺብና ፊት ንፊት ንስሕቀሉን ንፃወተሉን ፀበባናን ንቕንጠጠሉን ኣጋጣሚ ክኸውን ኣበርቲዐ ከም ዝሰርሕን ህይወተይ ድማ ልዕሊ ዝኾነ ይኹን ንክኸፍል ድማ ድሕሪ ወዲ ዓሊ ከም ዝተሰራዕኩ በዚ ኣጋጣሚ እዚ ከረጋግፀልኩም እፈቱ። የሕዋት ንሓደ ደቂቕ ሰም ኢልኩም ንወዲ ዓሊ ነዘክሮ። ኣብ ሰምታ ናይ ወዲ ዓሊ ብመንፈሱ ክዛረበኩም እዩ። እቲ ዘረባ ድማ ረዚን ቃል ክሕልፈልኩም እዩ። ወዲ ዓሊ ዝብለኩም ሓደ ነገር ግን ኣሎ። ኣነ ኣብ ረዚን ናይ ወዲ ዓሊ ዝኽሪ እየ ዘለኹ። ወዲ ዓሊ ዝበለኩም መልእኽቲ ግን ሓንቲ ነገር ክነግረኩም። ንሱ ድማ ስመሩ። ሓደ ትርግታን ሓንቲ ትንፋስን ኩኑ። ንሓንቲ ኤርትራ ዝተሰውአት ነብሲ ኩላትኩም ድማ ንሓንቲ ኤርትራ ድማ ፃዓሩ፣ ስምዑ። ስለዚ ኣቦና ወልደማርያም እዛ ኤርትራ ኣኽሊል ዘውዲ ደፊኣ እሞ ነዚ ኣኽሊል ዘውዲ ዝደፍአቶ ንምዕቃባን ሓላ ንምውፃእን ኣበርቲዕኩም ስርሑ። ስለዚ ካልእ ዋላ ሓንቲ የብሉን። ዓሊ ትጅግና ወዲ ዓሊ ልዕሊ ዝኾነ ይኹን ኣብ ዕላምኡ ክንወቅዕ ምዃንና ግን ይፈልጥ እያ። በቃ ንሕና ደለይቲ ፍትሒ፣ ንሕና ደለይቲ ሰላምን ኣለና ኣብ ጎንና። ስለዚ የቐንየለይ፣ ጽቡቕ ምሸት ይግበረልኩም። ካብ ውሽጢ ኤርትራ ዓቢ ሓርነት ኣንበሳ ዓዲ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። sentence. Said Ali Hajai was a hero, is a hero. We have heard of Eritrean heroes, but heroism for people in my generation is always told in the past tense. Idris Awate was a hero, a courageous fighter who dared to look beyond the obstacles, and we are told of impossibilities he overcame. Heroism we can only imagine. We have also heard of heroism that can be tarnished, where past heroism can't be reconciled with present actions. Isaias Afwerki is a case, an example of someone who discredited all the achievements he was credited with. To become a failed hero is something that is probably worse than being a coward incapable of any heroism. Wedi Ali, the hero of Forto, is different. He is a hero in the present tense. His actions don't need years of views and reviews to stand out an example of amazing bravery, for it wasn't just natural terrain that he broke through. His tank did not become a symbol of lethal power that was secured at regardless of whatever cost. In his command, the weapons of warfare turned into a symbol of hope, a sign that justice will one day overcome tyranny, that hope will overcome fear, and that heroes can be birthed in the most unlikely circumstances too. He gave us, all of us, a template to follow. A hero doesn't need cheering along the way, nor does he need to get created in the myths of a carefully concocted story that gets told long after in the past tense, where imperfections are ironed out and where achievements are amplified. We were shown how it is, the mission and the determination that made our hero, and not just the actions. Heroism is a state of mind. Heroism is the attitude that looked at the curse that the PFDJ has become to Eritrea, and the determination to ride at it, not relying on firepower, not relying on the goodwill of others, but simply relying on the fact that the quest for justice can't be faltered, and the determination to achieve it should never be faltered by the fear of failure. And that, for me, is what makes Wedi Ali a hero. A hero that rode a tank not to kill others with it, but to actually sow the seeds of hope in my era for my generation, instantly making him a present-day hero in my books, a very fresh set of footsteps to march on. Ever since I was 2 months old, I've always wanted to be a superhero, just like Wedi Ali. I wanted to help people so that together we can defeat the monster. And now I am big, I can fit in Wedi Ali's boots. Thank you, Wedi Ali. እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ሰምዐኒ ህሌከ እንተ ጃሱስ፣ ሑከ ተተእስር ለህሌከ ተአተ መሕቡስ፣ ጃህል ኢበለከ ምትሐይሰከ መጥሙስ፣ ቂመት አለብከ ብሐዋኒት ቅሹሽ፣ ትትረፈዕ ወትትከሬ እግል እሊ ንዛም ምሽሙሽ፣ ሕሰብ እስከ አሽቅዩ እሊ ሐንገልከ ንኡሽ። እት ክል አካን እዘንከ ተአታክል ወተተናሴ፣ እስእንከ ዋጭል እንተ እግል ተብጼሕ ወእግል ተሐሴ፣ ኢነፈዐከ እሊ ምን ሰምዐኒ ሕደግ ገሴ፣ ሪም ምኑ እሊ ጀሳሰት እብ ሰላም አጽቤሕ እግልከ ወአምሴ፣ እዴለ ፋርሶታት እንዴ ኢተዐረብ ብከ ወእንዴ ኢትትከርሴ፣ ፍጠን እብለከ አጊድ ሐሴ። አዳም ከድም ህሌት ግተእባረ ምን ሂግደፍ፣ ዐዛብ ገቢልነ እግል ልርሄ እሊ ዝልም እግል ልሕለፍ፣ ወእንተ ቅዩር ገብአከ በዐል አከጃህ፣ ጽጋትከ ልትነተፍ፣ ሰብኡ ለከጅል ክኒ ከምሰልከ፣ በዐል ቅዩር አፍ፣ ዔብ ኢተአምር ወቅይረት አለብከ፣ እምበል ልጥዐመኒ ወመግሀፍ፣ ምግል ኢበለከ አቤ፣ ግምአይ እት ረአስከ ሊበልከፍ። እንተ ኢተፈርሀነ ሕና ወለ ለለእኬከ፣ ጀሳሰት ሐይሰነ ግኖስከ እኬከ፣ ግንፍድሑ እት ንዛም ሂግደፍ፣ ረቅም አንፈክ ግል ተአምር ሐቆ ሐዜከ፣ ግል ልሕለፍ ቱ ወከም ይሐልፈ፣ ላኪን መስሌከ፣ ተ እግል ትእቴ ቱ ፈጅር፣ ረያም ይህሌት ንርኤከ፣ ሕነ ስጅን ይሀመነ ወሞት ግል ሕቁቅነ፣ አሰናይ ጃሱስ፣ ሑሁ ወዐዱ ለዘበይ ገብአነ፣ ክኒ ከምሰልከ። ምስሪ ምድሪ ሊብያ ስካብ ከሌኒ፣ ሊብያ ስካብ ከሌኒ፣ ተረሰኒ ሰርጋሉ እንዳሌኒ። ወዲ ዓሊ፣ ወዲ ኣፍዓበት ኢኻ፣ ወዲ ወለት ሽከር፣ ወዲ ሃበሮ ጻዕዳ፣ ወዲ ውራጃ ሳሕል። እምባ ደኽብለካ፣ እምባ ዓባይ ገድሊ፣ ሓኔታ ዝዘመን ጠላማት ዘለሊ። ለካ በዓል ኪዳን ኢኻ፣ እሙን ወዲ ቀደም፣ ሕድሪ ዘይትጠልም ዝፈረምካ ብደም። ለካ ራእይ ጽባሕ ኢኻ፣ ዘቋሞትካ ብርሃን፣ ንምልኪ ቀቢርካ ዘውጻኻሉ ተሃን። ኣንታ ሓለንጋይ፣ በዓል ድርብ ቅልጽም፣ በዓል ድርብ ሓሞት ዘምከኸነ ሓጺን። መን ከማኻ ኣብ ጽባሕ ዝነብር፣ እታ ሓቂ ባዕላያ ትብዓት ጅግንነትካ ታሪኽካ ክትምስክር። ኣለዉ ከማኻ ብዙሓት ኣሰርካ ዝረገጹ፣ ምዑታት ደቂ ህዝቢ ልሳንካ ዘድምጹ። ስኸፍ ኣይበልካ፣ ኣዕርፍ ኣስተርሒኻ፣ ሰዓብትኻ ኣለዉ ተግበርቲ ሕልምኻ። ወዲ ዓሊ፣ ኣንታ ወዲ ዓሊ፣ ብርሃን ኣውሎማኻ እነሆ ተኾሊዑ፣ ከም ዕምባባ መሮር ምሒላ ጉልዕሊዑ። ንስኻ ኢኻ ሽምዓ ብርሃን ሓርነትና፣ ኣብ ፎርቶ ዝደበልካ ናይ መዋእል ጅግና። ዝሞትካ ደይመስሎም ቃርማታት ዓይኒ ምድሪ፣ ከይሞቱ ዝሞቱ ዓናዝር ዝተነፍጎም ቀብሪ። በዓል ግዕዘይ ምዕዘይ ብፍርሒ ዝተዋሕጡ፣ ምስቲ ለያን መቓፍር ምማቶም ዘይፈለጡ። የሕዝኑኒ። ጽባሕ ትፍርዶም፣ ኣይንርኣዮ ሕልፈቶም፣ ግዜ ከዘንትወይ ኣነዋሪ ውርደቶም። ወዲ ዓሊ፣ ወዲ ዓሊ ኣጆኻ፣ ዘይከምኦም ኣለና፣ ኣለና ሰብ ሕድሪ። ስድራኻ ንከናኸን፣ ኣዕርፍ ኣስተርሒኻ ንመዋእል ቅሰን። ስኽፍ ኣይበልካ ስዒድ ዓሊ ሒጃይ ጅግና፣ ናትካ ይቲ ቀንዴል መብራህቲ ህድሞና። በል ክትፈልጥ ህልው ዜጋ ኢኻ፣ ነባሪ ኣብ ታሪኽ፣ ሓወልቲ ክትከል እዩ ጽባሕ ዛንታኻ ዝትርኽ። ሽግ ሓርነትካ ሒዝና ኢና ዓድና ክንኮልል፣ ኣዕኑድ ቅዋም ተኺልና ኣብ ኤረና ክንዕልል። ህልው ዜጋ ኢኻ፣ ነባሪ ኣብ ታሪኽ፣ ሓወልቲ ክትከል እዩ ጽባሕ ዛንታኻ ዝትርኽ። ሽግ ሓርነትካ ሒዝና ኢና ዓድና ክንኮልል፣ ኣዕኑድ ቅዋም ተኺልና ኣብ ኤረይ ክንዕልል። ምስሪ ምድሪ ሊብያ ስካብ ከሌኒ፣ መጸካ ሓዳስ ሰነት፣ ሰነት ኬር ውደይ እግልና ወሰነት ራሕመት፣ ሰላም ሒዝኪ ምጽና ምስ ቅሳነት፣ መደምደምታ ግበርሉ ናይ ህዝብና ኸልበትበት፣ ዲብ ቀበት ዓድ ለሀላ ዲብ ሽፍሩ ግለ ማሕብር እግል ትብራህ ለሐረት፣ ወረይም ለሀላ ዓዱ ግልእቴ ግለ ኣባረ ምን ቆርበት፣ ኣብ ስራሕና ኣሳልጦ ግበርልና ዓወት፣ ኣብ ዕድሜና ምሉእ ጥዕና የርእየና ኸማኺ 100 ዓመት። የትሀብዩ ሕሙም ለሀላ ዊናጊ፣ ምድር ረካ ውደዩ ግና ብርዋጊ፣ ፍትሒ ሒዝኪ ምጽና ብዓድና ሕጊ፣ እዚ ዘሎ ስርዓት ጓሓፍና ከም ደርጊ፣ ከፈየና ዓዛብ ገለ ውደይ ሓሰብኪ፣ ረእዮማ ለሓለት ዓድና ለትሓዝነኪ፣ ይኣኽለኩም በልና፣ ክንደይ ግዘ ክንሓዝን ክንበኪ፣ ፍርድኺ በይኑሎም፣ እሰያስን ኮራኹሩን ከም በዓል ክሻ ማንኪ። ዓድና ግንብነ ግንትፈረር ዲብ ዓማር፣ ካቲማሁ ርኢና እሊ ንዛም ሸራር፣ ካብ ራስ ዱሜራ ክሳብ ራስ ቄሳር፣ ሽሻይ ሒዝኪ ምጽዮ ንህዝበይ፣ ከስተማቕረኪ ብሓባር፣ ኣሪም እዩ ምኒና መሻክል ወፈንጨጋር፣ እንርእዩ ልህሌና ዲብ ከለ ሱርያ ወዒራቕ ደማር፣ ርሂጸ በላዕ እዩ ህዝበሩ ገባር፣ ጻምኡ ሃብዮ ኣይትኹንዮ ኣንጻር። ሰነት ፈራሕ ግብእ ግና ወሰነት ዕላል፣ ምን ሓስድ ወሓቅድ ሰልሚና ግብእ ግነ ጽላል፣ ፈጣሪ ከም ዘሎ ኣዘክርዮ፣ ነቲ ዝብል ኣነ ሓያል፣ ንኹሉ መዓልቲ ኣለዎ ኣይምሰልካ በልዮ፣ ብህዝቢ ኣሽካዕላል፣ እሰያስ ሕለሊና ምኑ፣ ኣኪድ እዩ በልቀት ዓላል፣ ደውለት ፋሽለት እንደይ ወዴና ካልአይ ሶማል፣ ህዝበይ እዚ ዶ ምተፈደኸ ኣንተ ዓቃል፣ ክሒዱካ ዶ እምነት ዘንበርካሉ ትማል ትማል። ሓዳስ ሰነት ሰእየትና ዓባይ ተዲብኪ ዮም ዓመት ላቱ፣ ለትከበተክላ ብዕላላት ተብዓቱ ወኣንሰቱ፣ ሰላም ሃብዮ ህዝበይ ሰላም እዩ ዝፈቱ፣ ክንደይ መግዛእትታት ዘይሰዓረ፣ ሒሕ ክብሉ ንዕኡ ኸጽንቱ፣ ኣላፍ ሹሃዳ ለደፍዓ፣ ወዓዱ ለነደ ሸዓብና ጀላ ኸድረ እምበልቱ፣ ምንኮር በለ ሓቆ መሪር ንዳል፣ እሰያስ ሰርቀያ ፈርሓቱ፣ ሓዳሽ ዓመት ጻዕሪ ደላይ ፍትሒ፣ ኣይተጥፍእዮ ንኹንቱ፣ ምሳና ወግኒ በዳሊ ክፍረድ፣ ወዲ ሃገር ገዛ ክኣቱ፣ ሓግሒግ ክጽረግና ህግደፍ ካብ ስሩ መሰረቱ። ምስሪ ምድር። وسيكون برنامج الكلمات، فأشكركم في الحضور وأتمنى أن يكون يوم جميل. ጅግና። ለይለይ ስየ ሓውና ወዲ ሪባና፣ ተሓጋገዝ ኢደ ኢድካ በል ዓርከይ ጅግና። ማዕዶ ዘለኻ ለይለይ ኣብ ስግር ባሕሪ፣ እንተ ገዛኻ ሓወይ ዕናኻ ዕሪ። ዓዲ ዘለኻ ለይለይ ከበሳ ቆላ፣ ክንዳ ቀደምካ ክንደይ ሓቆላ። ኣብ ሕለም ሕለም ጫካ በረኻ፣ ምርሻ ለርክበ ጅግና ሓውኻ። ኣብ ሕለም ሕለም ጫካ በረኻ፣ ምርሻ ለርክበ ጅግና ሓውኻ። ምርሻ ለርክበ ጅግና ሓውኻ። ምርሻ ለርክበ ጅግና ሓውኻ። እዚ ድምጺ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ፣ ናይ ሎሚ መደብና በዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ መደብ ስጋብ ንራኸብ፣ ልዋም ቅነ።